ፍርቱና። ልብ ወለድ ዛንታ ብኣልጌና ወልደማርያም። ዝዓዘዘን ዝኸበረን ኣኽብሮታዊ ሰላምታና ነቕርበልኩም ዝኸበርኩምን ዝኸበርክንን ተኸታተልቲ መደባትና፣ ከመይ ኣለኹም? ኣብ ስራሕኩም ኣሳልጦ፣ ኣብ ህይወትኩም ድማ ምሉእ ጥዕና ንምነየልኩም። ተኸታታሊት ልቢ ወለድ ዛንታ ፍርቱና ከመይ ኣላ? እሞ ርእይቶኹም ካብ ምሃብ ኣይትቆጠቡ ኢኹም። ክዝንቶ እትደልይዎ መጽሓፍ እውን ስደዱልና። ከነቕርበልኩም ምዃንና ድማ ከነበስረኩም ንፈቱ። እሞ ኣብ ዝሓለፈ ካልኣይ ክፋል ተኸታታሊት ልቢ ወለድ ዛንታ ፍርቱና፣ ፍርቱናን ሃናን ናብ ትምህርቲ እናኸዳ እንከለዋ፣ ሃና ንፍርቱና ኣብ መምህር እስክንድር እንታይ ተዓዚብኪ ብምባል ከም ዝሓተተታን፣ ፍርቱና ወላ ሓንቲ ከም ዘይተዓዘበት ነጊራታ ነይራ። ማርታ ብወገና ካርድ ሞባይል ክትገዝእ ኢላ ናብ ሓደ ድኳን ምስ ከደት፣ ገንዘብ ስለ ዝወሓዳ፣ እቲ በዓል ድኳን ድማ ብመልክዓ ስለ ዝተሳሕበ፣ ናይ 110 ካርድ ብዘይ ክፍሊት ከም ዝሃባ፣ ንሱ ድማ ሚካኤለ ከም ዝኾነን፣ ከም መከሓሓሲ ናይታ ካርድ ሞባይል ብነጻ ዝወሰደታ ድማ ሻሂ ከተስትዮ ምዃናን ቁጽሪ ሞባይሉ ከም ዝወሰደትን ተኸታቲልና ነይርና። ኣብ መወዳእታ መምህር እስክንድር በይኑ እናሓሰበ እንከሎ፣ ፍርቱና ከም ዝመጸቶን ጥራዝ ንኽእርመላ ከም ዝሃበቶን፣ ምስ ኣረመላ ድማ ከምኡ ንኸይትደግም ከም ዝሓበራን ተኸታቲልና ነይርና። ሳልሳይ ክፋል ተኸታታሊት ልቢ ወለድ ዛንታ ፍርቱና ትስዕብ። ኣንታ ጽብቕቲ ጓልሲ እምበር ጥዕና ንዓይኒ እያ። ጆን ኣብ ጽዑቕ ስራሕ እንከሎ'ዩ ብሃንደበት ንኣስኔት ዘኪርዋ። ሞባይላ ዛጊት ከም ዘየዐረየላ ስለ ዝተዘከሮ ኸኣ ሸበድበድ ክብል ተራእየ። መጀመርታ ነታ ናይ ኣስኔት ሞባይል ኣብ ሳጹኑ ሃሰው በላ። እንተኾነ ሞባይል እንተበልካ ሞባይል ትመስክር ኮይኑ ነገሩ። ምስ ርቡሽ መንፈሱ እንደገና ነታ ሞባይል ከናድያ ጀመረ። ኣብ ኩሉ ክፋላት ናይታ መተዓራረዪ ክፍሊ ሃሰው ኢሉ ዝረኸቦ ውጽኢት ግን ኣይነበረን። ሞባይል ኣስኔት ከም ዕንቂ ሽርብ በለት። ገለ መዓልታት ንድሕሪት ተመሊሱ ክዝክር ጀመረ። ርግጸኛ እዩ፣ ትዕረ ሞባይል ካብ ኣስኔት ተቐቢሉ እዩ። ብዛዕባ ኣብ ኢዱ ዘይበጽሐት ሞባይል ኣይኮነን ዝሓስብ ነይሩ። ኣበይ ከም ዝገበራ እውን ቀስ ኢሉ ሓሳብ ከውርድን ከደይብን ፈተነ። እንተኾነ ጭቡጥ ፍረ ክረክብ ኣይከኣለን። ምስ ኩሉ ጻዕቂ ስርሑ ንብረት ኣጥፊኡላ ዝፈልጥ ዕለት ኣይትዝከሮን እያ። ነቶም ኣብታ ክፍሊ ምስኡ ዝሰርሑ ሓተተ። ነታ ዝደልያ ዝነበረ ሞባይል ኣስኔት ርእየ ዝብል ሰብ ግን ኣይረኸበን። ንመሳርሕቱ ይኣምኖም እዩ። ኣብ ርእሲኡ እውን እታ ሞባይል ኣብቲ ንሱ ጥራይ ዝቆጻጸሮ ክፋል ናይታ ክፍሊኣ ክትቅመጥ እትኽእል፣ ስለዚ ክጥርጥሮም እውን ዘምሕረሉ ኣይነበረን። ኣብታ እንዳ ኤሌክትሮኒክስ ብዙሕ ሰብ ስለ ዝመላለስ ተሰሪቓ ከይትኸውን ዝዓበየ ስግኣት እዩ። ኣብ ልዕሊኡ ዝፍጠር ምጉዳል እምነትን ምንጽርጻር ኣስኔትን ተራእዮ። ኣብኡ ከይተበጽሐ እቲ ጉዳይ ክዕጾ ተተስፍዩ እታ ዝጠፍአት ሞባይል ክትርከበሉ ዓቕሙ ዝፈቕዶ ገበረ። ፍርቱና ከም ኣመላ ምስ ሃና ንገዝኣ ኣይከደትን። ሃና ገለ ንዓኣ ዘገድስ ስራሕ ረኺባ ስለ ዝተፈለየታ፣ ንቤታ በይና ክትከይድ እያ ተገዲዳ። ካብታ ንጠስሚ ተምክኽ መራር ጸሓይ ክትሃድም እግራ ብፍጥነት ኣበራረየት። ኣብ ከምዚ እንከላ ድማ እያ ስማ ክጽዋዕ ዝሰምዐት። መን ጸዊዕዋ ክትፈልጥ ንድሕሪት ግልጽ በለት። ኣማራጺ ስለ ዘይነበራ ንጸዋዒኣ ደዊላ ክትጽበዮ ተራእየት። ኣሮን ሓደ ካብ መማህርታ እዩ። ኣብ ልዕሊኣ ዘለዎ ተገዳስነት ከርእያ ዘይፈንቀሎ እምኒ ነበረን። የግዳ ክሳብ ሎሚ ኣተኩሮ ፍርቱና ክሰርቕ ኣይከኣለን። ከም ባህሪ ውዑይ እዩ። ሓንሳብ ሓንሳብ እውን ዝዛረቦ ስለ ዘይፈልጥ ፍርቱና ትፈትዎ ወዲ ነበረን። ኣብ ርእሲኡ እውን ብዛዕባ ገዝኡ ነብሱ ተዛሪቡ ዘይርብርብ ለፍላፍን መጋነንን ስለ ዝኾነ ካልእ ዘየፍትዎ ባህሪ እዩ። ኣሮን ዘይዛረቦን ጤል ዘይትጠጥሞን የለን ብምባል ዝገልጽዎ ፈለጥቲ ኣለዉ። ፍርቱና ኸመይ? ኣብ ጥቓኣ ምስ በጽሐ ብኽምስታ ተሰንዩ ተዛረበ። ንዘስተውዓለ ኣብ ክምስትኡ ድንጋጸ ፍርቱና ዘናዲ ትጽቢት ተሓንጊሩ ይረአ። ፍርቱና ካብተን ኣብ ፊልምታት ሆሊውድ ዝረኣያ ቆናጁ ዘፍሊ የብላን ብምባል ብውሽጡ ኣድናቖቱ ገለጸላ። ቀሪቡ ምስ ጠመታ ዝመጾ ሓሳብ እዩ። ኣዒንቱ ኣበር ዘይነበራ መልክዐኛ ጎርዞ እዩ ዘተኣናግድ ነይሩ። ኣንታ ጽብቕቲ ጓልሲ እምበር ጥዕና ንዓይኒ እያ ክብል ምስ ነብሱ ተዛረበ። ኣሮን ድንን በለት። እቲ ኩነታት ከም ዘይመሰጣ መልእኽቲ ከተመሓላልፍ ዝደለየት እያ ትመስል። ቆለ መልኣኹ ዘይኣትዋ ወዲ እዩ። ኣሮን ነዚ ክርድኣላ ተስፋ ኣሕደረት። ሃና ምስኣ ዘይምንባራ ብዙሕ ሓረቐት። ዕድል ምስኣ ዝነበረ ኮይኑ ኣይተሰምዓን። እሞ ፍርቱና ክዛረበኪ ፍቓደኛ ዲኺ? ተመቕሊሉ ሓተታ። ብዛዕባ ነብሱ ገለ ሓበሬታ ክህባ ቆሪጹ እዩ። ኣብ ትምህርቲ እናደገመ ስለ ዝሓለፈ ብ3 ዓመት እዩ ዝዓብያ። ኣብ ትምህርቲ እንዶ ይብሉን። መምሃራኑ ንትምህርቲ ዘይተፈጥረ ሰብ ምዃኑ እዮም ዝኣምኑ። ንሱ ንባዕሉ እውን ክመሃር ዘይኮነ ካልኡ ክገብር እዩ ዝመጽእ። ኩሉ ዲቪዛ ዝተኸድነ ተምሃራይ ማለት ኣይኮነን ይብል ንሱ እንተረኸበ። ብዛዕባ ምንታይ? ደስ ኣይበላን። ትማሊ ጽቡቕ ጌርካ ትፈልጣ ልሳን ሎሚ እንታይ ከም ትብል ኣይጠፍኣካን እዩ ዝብል ስምዒት ነበራ። ካብቲ ቃላቱ ዘይቆጻጸረን ተገዳስነቱ ከርእያ ሒኽ ዝብልን ኣሮን ክወጽእ እትጽበዮ ቃላት ቃንዛ እምበር ደስታ ክህባ ክትጽበ ትኽእል ኣይነበረትን። ኣፉ ከየርስሕ ግን ተጻልት ነበረት። ብዛዕባ እየ ክዛረበኪ። ኣብ ገጻ ዝረአ ዝነበረ ጸዋግ ስምዒት ከቕልበሉ ኣይከኣለን ወይ እውን ኣይደለየን። ብዛዕባ እቲ ንሱ ክብሎ ዝደሊ ጥራይ እዩ ዝሓስብ ነይሩ። ንሓሳባት ሰባት ክብሪ ዘይህብ ሰብ ብዝኾነ መለክዒ ክብሪ ክጽበ የብሉን ዝብል ኣበሃህላ ኣብኡ ስራሕ የብሉን። በል ሕራይ ቅልጥፍ ኢልካ ንገረኒ። ሓንሳብ ዘረባ እንተጀሚሩ ብዘይ መዕረፊ ነጥቢ ከም ዝልፍልፍ ኣዐርያ ትፈልጥ ነበረት። ስለዚ ኸኣ እያ ገደብ ክትገብረሉ ዝተሃወኸት። ሃና መሓዛኣ፣ "ክስልችወካ ተደሊኻ ንኣሮን ኣዕልለኒ በሎ" ኢላ ክትዋዘ ሰሚዓታ ኣላ። ንሳ ካብ ዝፈለጠቶ እዋን እውን ኣሮን ዘረባ ነኺሱ ዘይፍኑ በዓል ኣመል ምዃኑ እያ ትኣምን። ፍርቱና፣ እንታይ መሲልኪ? ኣነ ኣዝየ እየ ዝግደሰልኪ። ሰጋእ መጋእ ክብል ተሰምዐ። ወላ እኳ ከም ባህሪ ሓፋር እንተዘይኮይነ፣ ኣብቲ ኣጋጣሚ ግን ናይ ምድሃል መንፈስ ተራእዮ። እንተኾነ ነዚ መንፈስ ቀቲሉ ድፍረት ክተክል ነይርዎ። ኣብ ልቢ ፍርቱና ተምሳጥ ክፈጥር እንተኽኢሉ፣ እቲ ዝምነዮ ፍቕሪ ከም ዝመጽእ ኣይተጠራጠረን። እንታይ ማለትካ እዩ? ተገናጪራ ሓተተቶ። እንታይ ክብል ከም ዝደለየ ኣይጠፍኣን። የግዳ ካልኣይ ሻዕ ደፊሩ ከይዛረባ እያ ተገናጪራትሉ። ማለተይ ደኣ ይፈትወኪ እየ። ምግንጫር ፍርቱና ከይዓጠጦ ብግልጺ ተዛረበ። ኣብዚ ኣርእስቲ ክሓፍር ከም ዘየዋጽኦ ይፈልጥ እዩ። ድፍረት ናብ ልቢ ጓል ዘብጽሕ ምኩር ታክሲስታ እዩ ዝብል እምንቶ ኣለዎ። ድፍረት ብዝግባእ እንተዘይተመሓዲሩ ጸድፊ ክኸውን ከም ዝኽእል ኣይሓሰበን። ዋ! እንተ ጽንሕ ኢለስ ገለ ክሰምዕ። ከም ስርዓት ኣዒንታ ተኸለትሉ። ምልኩዕ ፍረ ገጻ ብጸወግታ ዝተሸምቆቐ ነጸላ ኣምሲላቶ ነበረት። ድፍረቱ ብሰናይ ኣይተቐበለቶን። ጽውግትኣ ክትገትኦ ሓሳብ ነይርዋ። ንፍትወት ኣሮን እንቋዕ ብደሓን መጻእካ ኢሉ ዝቕበል ልቢ ነበራን። ዋ ፍርቱና፣ ፍቕሪ ዓሶ ኣይኮነን ብመድሃኒት ዝሓዊ። ንፍቕሪ ፍቕሪ እዩ መድሃኒቱ። ስለዚ ንምሕዋየይ ፈውሲ ኩንኒ። መሽከንከን በለ። ጠምዩ ቅጫ ዝልምን ቆልዓ እምበር ኣፍቂሩ ልቢ ዝሓትት ጎርዞ ይመስል ኣይነበረን። ፍቕሪ እንተተመሻኺንካ እዩ ዝትኮበልካ ዝተባህለ እዩ ዝመስል። ኣብ ርእሲ እዚ ኣዋልድ ፍቕሪ እናደልያ ከም ዝሕሰማ እዩ ዝፈልጥ። ስለዚ በዚ ካብ ፍርቱና ዝተቐበሎ መልሲ ከይሰናበድ ነብሱ ሓለወ። እወ ጽቡቕ ኣለኻ። ፍቕሪ ዓሶ ኣይኮነን፣ ግን ከኣ ፍቕሪ ምርጫ ከም ዝኾነ ሕሰብ። ስለዚ ንስኻ ምርጫይ ስለ ዘይኮንካ ግዜኻ ኣይተባኽን። በቃ። ብሓሽካር ኣንደበት ግብረ መልሲ ሃበቶ። እቲ ሕቶ ካልኣይ ሻዕ ክትሰምዖ ትደሊ ነበረትን። ንኣሮን ፍቕሪ ንምሃብ ዝግደስ ቀልቢ ነበራን። ኣሮን ኣሽንኳይ ኣፍቃሪኻ ክኸውን ፈላጢኻ እውን ክኸውን የብሉን በለት ምስ ውሽጣ። ፍርቱና ሕለይለይ በጃኻ ባ ሕለይለይ። ገጹ ብድንጋጸ መለአ። ምሕረት ዝልምን ገበነኛ እዩ መሲሉ ነይሩ። ፍርቱና ንልመንኡ ዝኸውን እዝኒ ክህልዋ ጸሎት ገበረ። ፍቕርን ግብረ ሰናይን ፍልልይ ከም ዘለዎም ዝዘከረ ይመስልን። ተመሻኺኑ ፍቕሪ ዝተኾባሉ ኣዋልድ ስለ ዝፈልጥ እዚ ስልቲ ኣርባሒ እዩ በለ ብሓሳቡ። ኣብ ሓደ ነጥቢ ዋላ ደኣ መልክዕቲ ትኹን እምበር ፍርቱና እውን ካብኣተን ፈልዩ ኣይጠመታን። ኣሮን፣ ሓልዮትን ፍቕርን ነንበይኖም እዮም። ተገሪጫ ተዛረበት። ክንዮዚ ክትጻወር ትኽእል ስለ ዘይነበረት ኣእጋራ ብፍጥነት እናመራርሐት ገዲፋቶ ተዓዝረት። ኩነታቱ ቅጭ ኣምጺኡላ እዩ። ጽን ኢላ ክትሰምዖ ምውሳና ጥራይ እዩ ኣጣዒስዋ ዝነበረ። ዋይ በሊ ጽንሒ! ብዓውታ ፈከረላ። ሕርቃኑ ሃንደበት ዝገንፈለ ይመስል ሞሊቕዎ እዩ። መሽከንከኑን ልመንኡን እንታይ እዋኑ ዓዲ ኣርሒቑ ዋላ ንዕኡ እውን ኣይተረድኦን። ኣስኔት ናብቲ እንዳ ኤሌክትሮኒክስ ምስ ኣተወት ጆን ብስንባደ ኣብ ዝኣትዎ ጠፍኦ። ቦታ እንተዝርከብ ኣብ ጽፍሪ ኢዱ እውን ክሕባእ ኣይምጸልአን። ስንባዲኡ ከርእያ ግን ክዋሳእ መደበ። ሞባይል ኣጥፊኡላ ስለ ዝነበረ ኣብ ሕልንኡ ዕዳኡ ኣቐሚጡ ነይሩ። እንታይ ኢሉ ከም ዘመኽኒ ኣብ ሓሳብ ኣተወ። ንኣስኔት ብቐሊሉ ክጥብር ዝኽእል ቃላት ክረክብ ተተስፈወ። ወላ ደኣ ነባሪ ኣይኹን እምበር ቃላት ንልቢ ሰባት ክጥብር ዓቕሚ ኣለዎ በለ ብሓሳቡ። ሃይ ጆን፣ ከመይ ውዒልካ? ኣብ ስራሕ ንዝነበረ ኣእዳዉ ከይተጸየነት ኢዳ ንሰላምታ ዘርጊሓ ምዕጉርታ ወፈየትሉ። ኣብ ዝቖጸራ ዕለትን ሰዓትን እያ ጠበሽ ኢላ። ብሜክኣፕ ዝበርሀ ገጻ ወታታ ክብል ይረአ። ሃይ ኣስኔት፣ ከመይ ትኾኒ? ደሓን ዲኺ? ብሸበድበድ ሰዓማ። ምስ ለገብካዮ ዘጥሕል ሰፍነግ ምዕጉርታ ሓድሽ ናይ ተምሳጥ ስምዒት ፈጠረሉ። ብዛዕባ ጉዳይ ሞባይላ ካብ ምሕሳብን ምርባሽን ዘዕንቅጽ ስምዒት ግን ኣይነበረን። ሓደ ሕጂ ስሙ ዘይዘከርክዎ ፍላስፋ እንታይ ኢሉ መስለኪ? ነቲ ኩነታት ብጥበብ ክወጽኦ መስርሕ ጀመረ። እታ ሞባይል ክረኽባ ተስፋ ስለ ዝነበሮ ኣቐዲሙ ብዛዕባ ምጥፋኣ ክዛረብ ቅኑዕ መሲሉ ኣይተራእዮን። ጽባሕ ካልእ ሓቂ ሒዛ ስለ ትፍጠር ኣብ ሎሚ ኩሉ ይትወዳእዮ በለ ምስ ውሽጡ። ሕራይ እንታይ ኢሉ? እታ ብግርሃ ዝነበረት ኣስኔት ጠየቐቶ። ዕላሉ ናይ ምስማዕ ተገዳስነት ዘዋህለለት እያ ትመስል ነይራ። ጣዕሚ ዕላሉ ኣብ ዝሓለፈ ርክቦም ኣስተማቒራቶ ስለ ዝኾነት ክትደልዮ ጀሚራ እያ። ቅኒ ኢላ ከይትውለፎ እውን ፍርሒ ነበራ። ብዝኾነ ኣእዛና ጸልያ ኣዒንታ ኣብ ገጹ ኣሲራ ብሃንቀውታ ተጸበየቶም። ንሰባት ይቕረ ምባል ቀዳማይ ምልክት ስልጣንን ልቦናን እዩ። ኣብ ኣፉ ዝመጸሉ ጥቕሲ ነገራ። ነቲ ኩነታት ናብ ረብሕኡ ዝቕይረሉ መንገዲ ኣብ ምንዳዩ ተጸሚዱ ነይሩ። ቃላት ክኢላ ጸራብ እንተረኺቦም ንዝጎበጠ ክውንነት ትኽ ከብሉ ጸገም የብሎምን እናበለ ጠመታ። ከምቲ ፈለኛሞ ካብ ተራ ዕንጸይቲ ብሉጽ ከብሒ ክሰርሕ ዘይእግሞ፣ ተጣባቢ ሰብ እውን ካብ ተራ ቃላት ንነብሱ ዘድሕነሉ ምኽኒት ክፈጥር ከም ዝኽእል ይኣምን ነበረ። መሲልካ እንታይ ኣምጺኻ ሕራይ? ክምስታኣ ዘቋርጽ ኣይነበረን። ምናልባት ናይ ሞባይል ጉዳይ ክሳብ ዝንገራ ዝቕጽል ክምስታ እዩ ግን ዝኸውን። ጽውግታ ክመጽእ ስለ ዝኾነ ሕጂ ኣብዚሕኪ ክመስምሲ። ተባሂላ ዝተማዕደት እያ ትመስል። ካብ ግዜ ናብ ግዜ ኣብ ልዕሊ ጆን ገለ ነገር ክስምዓ ጀሚሩ እዩ። መጀመርታ ካብ ኣስኔት ኣስኒ እናበልኩ እንተጸዋዕኩኺ ትኹሪ ዲኺ? ማለተይ ብመልክዕ ቅብጥሮት። ቅብጥሮት እሞ ኸዓ ንኸምዚ ኸማኸ ጽብቕቲ ኣገዳሲ እዩ። መዳለዊ እንተኾኖ ብመልክዕ ዋዛ ግዜ ክዕድግ ደለየ። እተን ዝዕድገን ግዜ ኣብ ቅድመ ምድላዋት ከም ዝሕግዝኦ እምነት ነይርዎ። ሕራይ ጸገም የለን። ኩነታቱ መትሓዚ ኣይረኸበትሉን፣ ግንካ ኣይጸላእቶን። ዕላል ጆን ሓጎስን ምዝንጋዕን ከም ዝወልደላ እያ ትፈልጥ። "እዚ ቴክኒሻን ኣቓልቦ ዝዘምት ሓደ ነዳ ኸይከውን?" ክሳብ ምባል በጺሓ እያ። ኣብተን ዕላሉ ዝሰማዓትለን ክልተ ዕለታት ዘስተውዓለትሉ ነገር እንተነይሩ እዚ እዩ። ኣስና ሓፍተይ፣ ጸገም ኣይትርከቢ፣ ጸገም ረኺበ ቐኒ። ዓይና ዓይና እናጠመተ ተዛረበ። ኣብ ገጻ ናይ ድንጋጸ ስምዒት ክርኢ ባህጊ ነይርዎ። ድንጋጸ ኣስኔት ንዝኣልሞ ዛንታ ተኣማኒ ከም ዝገብሮ ገሚቱ ነበረ። ክትዕረ ንዝመጸት ሞባይል ዘጥፍአ ሰብ እዩ። ክሳብ ዝኾነ ዝኸውን ባዕሉ ኣብ ዝኣለሞ ዛንታ ተሓቢኡ ክጸንሕ ግድነት ገይሩ ወሰዶ። "እወይ ሓወይ፣ እንታይ ጸገሙ?" በለት ኣስኔት ብግዱስ ኣንደበት። ድሮ ብጆን ክትሻቐል ጀሚራ እያ። ሻቕሎት ናይ ተገዳስነት ኣፍ ደገ ምዃኑ ይርዳኣ እዩ። ጆን ንሻቕሎታ ብዝግባእ ኣሽሪፉ ክርድኦ እዩ ትጽቢታ። ጓል እትሻቐለሉ ወዲ መልኣኽ ጽቡቕ ዕድል ክምስ ዝበሎ እዩ፣ በለት ምስ ውሽጣ። ሓደ ናይ ቀረባ ቤተሰብና ሜቱ ቐኒስ እዚ ስራሕ ተደራሪቡኒ። ሞባይል ክሕጂ እውን ኣይተዓረየትን እሞ ይቕረባ ግበርለይ? ብመልክዕ ምሕጽንታ ሓተተ። ምኽኒት ከም ሰበይቲ፣ ግርማ ከም ለይቲ እናበለ ብልቡ። ክሳብ መዓዝ እናመኻነየ ከም ዝቕጽል ግና ንሱ ንባዕሉ እውን ኣይፈልጦን እዩ። ንሓዋሩ ኣብ ምኽኒት ተዓቒቡ ንኣስኔት ከታልለሉ ዝኽእል መንገዲ ግና የለን። "እወ ሓወይ፣ ዓቢ ድዩ ንእሽቶኸ?" ኣሚናቶ እያ። ኪኖ ሞባይላ ምዕራይ ዝኸይድ ዝምድና ክህልዋ ስለ እትደሊ ተገዳስነታን ሻቕሎታን ከተርእዮ ደለየት። ክምስታ ዓሊብዎ ኣብ ሕጉስ መንፈስ ዘንሳፍፍ ዝነበረ ስምዒታት ፍረገጻ ብድንጋጸን ሕያውነትን ተተኪኡ ነበረ። "ሱዳ ዓብዩ ን104 ጎደሎ ብጓይላ ኢና ፋኒናዮ። የግዳስ ካብ ምሕዛን ኣይበኾርናን" በላ ብስምዒት። ጽባሕ ካልእ ሓቂ ሒዛ ስለ እትፍጠር ኣብ ሎሚ ኩሉ ይትወዳእዮ። ዝኸበርኩምን ዝኸበርክንን ተኸታተልቲ መደባትና፣ ሳልሳይ ክፋል ተኸታታሊት ልቢ ወለድ ዛንታ ፎርቱና ኣብዚ ክንዛዝም ኢና። ራብዓይ ክፋል ኣብ ዝቕጽል መደብና ተኸታተሉ። ላይክ፣ ኮመንት፣ ሼር፣ ሳብስክራይብ ኣይትረስዑ። እሞ ኣብ ዘለናዮ ሰላም ዝሰፍኖ ኾነ።